ፈንቅል ኤሪ ሚዲያ سلام تخاطاتلتي ملوات فنقل إير ميديا كم يتحضروا نلوم سنبت إسران شدشان تكم تزبالكو بقدام يتحست ملوات قريبا لخو نمك تالكم بخبري عدم سناي نعرف سنبت سناي مك تال كبرى تخاطاتلتي باتي قدام عين ريا قداس زعبا مس انفلم إيرترا اب تحت غيديتياتهم تنحت شدشتو لتريلانكا ناب هاقرهم كم زفانوتهم መንግስታውያን መራኸቢታት ስሪላንካ ትማል አማሲው ዜናን ጸብጸባትን ሒዘን ወጪን ይርከባለዋ ኣብዚ ዝሓለፈ 7 መዓልታት መንግስቲ ናይቲ ሃገር ኤርትራ ዜጋታቱ ክትፈትሕ ጻውዒታት ኣቕሪቡ እምባሩ ዝከርዩ ብ24 ሕዳር 2024 ብዘይ ሕጋዊ መንገዲ ኣብ ክልል ማያት ባሕሪ ኤርትራ ኣትየን ጸንሓ መራክብ ኣዘርባጃን ኣብ ትሕቲ ቁጥጥር ድሕሪ ምእታውን ካብቶም ምስተን መራክብ ጸንሑ 24 ሰባት እቶም 18 ተወለድቲ ኣዘርባጃን ድሕሪ ኣዋርሕ ዘተኻየደሎም ኣድላይ ምርመራታት ናብ ሃገሮም ክፋነውን ከለው እዞም 6 ተወለድቲ ስሪላንካ ምስ ጸጥታን ስላያን ዝተተሓዘ ሰራሓት ዝነበሮም ግን ንኣድላይ ምርመራታት ኣብ ትሕቲ ቀይዲኦም ኣትዮም ጸኒሖም መንግስቲ ኤርትራ ኣድላይ ምርመራታት ድሕሪ ምፍጻሚ ሕጂ ናብ ሃገሮም ኣፋኒዎም ዝርከብ ዘሎ መንግስቲ ስሪላንካ ኤርትራ ዜጋታቱ ንምፍታሕ ዘርአየቶ ምትሕብባር ምስጋኑ ገሊጹ ይርከብ ኣሎ ኣብ ማያት ባሕሪ ኤርትራ ኣብ ዝተፈላለዩ እዋናት سحت إلى زاتوا كم زين عند مراكب أبتعت قيد كاتوا تنحن اللوان منجسي إرترا أدلاي مرمراتات دحر مكيات نسرحت نياتات نايزن مراكب نناو هاجراتهم كفان كلو اتن مراكبن حيزون أزمتا عدغن ياتوراتن تتوكسن أبيدنا كاتو تنحن اللوان كبرى تغطاتلتي نابتي كالأينوريو أقداس زعبا مس نسجر إثيوبيا أبعاب حدقان كرانا من قدي وريقات ركب كمدلا سبسلطان نايت هاجر تولت إثيوبيا أنت أرسرعت بلتقنا تقاوموتات زكايدو زلو تقلوت سوات كم بعال جوهر محمد لما مقرسا أبزتف لالي وانات حابريتان متنقاطان كهبتاني حمالو سبسلطان نايت هاجر إذا هاجر بخمي من قد تخيدالا زخونا يخون أفلطو زلو ما يمسلون تمال تراي سلسة سبسلطان نايسرعات بلتقنا نعاد حدوز واقع حبريتا كهبو تعزيبنا لنا اتقدامي اتفكاري جنرال برهان جلا مركونيا كخونن كلو اب حدا اقاتامي ترخيبو حزبي إثيوبيا دهر 10 عامت 200 مليون كبتحو 200 مليون ب2 مليون حزبي بحرن اف دغ بحرن كخلا فتحاون حقاون ايكونن إثيوبيا انتس بقدميت انتس بدحريت قدم بحرن أفدق بحرن كتركبيا أفدق بحر زملس سراويت هانيسنا النابلة كزاربن كعفرن كعبدن تعزيمنا نيرنا برهان جلا كمزيلو كزاربن كلو أبزت فلالي كبابيتات نايكل الامحرا اتا أفدق بحر زملس سراويت زبالو بأماي زغطار كمارخن سألدات ميديوتاتن نمحبراو مراقبيتات يعلو الغنيرو اذا كالاي زيت تزاربه والكسب عشال مرحي إثيوبيا أبي أحمد كخونن كلو أب إثيوبيا زلو شجر وقح جبحة إننا وسخنبر إننا قول لي كونان زمت زلو إثيوبيا ناب شجرن تجمعتن تأتلا توانا نجر أبتو شجراتن تجمعتن عدلات كهنا نادل لنا كبليو نسبتات إثيوبيا ملغ تحليف وزركب زلو نايزوم كل التاسب سلطان ذهب وحبريتان مجلتن أب حدا معلتن ناي قرب ساعات أفلا لا يزلون فوتهم مرة خبز بهالي بلون نحد حدث واقعيو برهان جلا إثيوبيا أبزل على درجة الله يبل عشان مراحي إثيوبيا أبي أحمد إثيوبيا أبزل على حركات كمزلا نسبي إثيوبيا دهر محبار نايتها قرش قرات كابزين أبزي الناقف أن باسا نبر كعرة كمزي كإليو أما الأختاتو كمزا عينت نسبي إثيوبيا متنقاطاتي حليف اللهم زرك كبزلو سلازي إثيوبيا كم هاجر سبسلطاناتا كم سبسلطان أب كرانا من قديوم وديقون دركب زلو انت برهان جلا مايك مسحاجة كانت مثل أبوتات نقص تراقو طرع دراعي مجأن زبال كوم عينته والفصل زلوة اتستزار وزرباتات نعناني إيرتراويان ملغتات نمحلاف انت داقينو كنت أبس كفتا زبال يبلنان مغنياتو زرباتات نايسو سلطان سرعات بلتقنا كم مزاناقعي سلنتكم اللو وزحات إثيوبياويان نتت مال برهان جلا زي كايدو فقراتات مسحا كبلو ملاشن قبر ملسن انها بلي ركب اللو
ሳልሳይ በዓል ስልጣን ናይ ስርዓት ብልጽግና ኣብ ሓጸርቲ እዋናት ምስ ስርዓት ብልጽግና ዝተዓስበ ጌታቸው ረዳ ክኸውን እንከሎ ጌታቸው ረዳ ኣብ ሓደ ኣጋጣሚ ምስ ኤርትራን ኢትዮጵያን ተተሓይዞ ሓደ ሕቶ ቀሪቡሉ ነይሩ። እቲ ዝቐረበሉ ሕቶ ንምንታይ ወተሃደራውያን ኣዘዝቲ ናይ መንግስቲ ኤርትራን ሻዕብያን ነዚ ኢትዮጵያ ንባህርን ኣፍ ደገ ባሕርን ተካይዱ ዘላ ፍቕራታትን ወተሃደራዊ ምንቅስቓስን ዝኾነ ይኹን ምላሽን ግብረ መልስን ዘይሃቡ ብስቕታ ዝዕዘብዎ ዘሎ ዝብል ሕቶ እዩ ቀሪቡሉ። ጌታቸው ረዳ ዝሃቦ ምላሽ ኣዝዩ ዘገርምን ዘስሕቕን ኮይኑ ኤርትራ ዓቕምታታት ፈልጥያ ላዕለዎት ወተሃደራውያን ኣዘዝቲ መንግስቲ ኤርትራ ዓቕምታቶም ስለ ዝፈልጥዮም ነዚ ጉዳይ ብስቕታ ዝዕዘብዎን ዝከታተልዎን ዘለዉ ኤርትራ ኩናት ክትከፍት እንተደኣ ደልያኻ ካብ ዶብ ትግራይ እቲ ኩናት ክጅመር ምክንያቱ ንኤርትራ ወኪሎም ኣብ ዶብ ትግራይን ኣብ ዝተፈላለዩ ከባቢታት ናይ ኢትዮጵያ ኩናት ዘካይዱ ዕጥቃት ስለ ዘለዉ ክብል እዩ። ጌታቸው ረዳ ሻዕብያ ኩናት ክኸፍት እንተደልዩ ካብ ዶብ ትግራይን ከባቢታት ወሎን እዩ እቲ ኩናት ከበግሶ ክብል ከምዚ ዓይነት ኣዝዩ ዘገርም መግለጽን ምላሽን ሂቦ ዝርከብ ዘሎ ዘረባ ጌታቸው ረዳ ዘመልክቶ ሓደ ነገር ኣሎ። ንሱ ከዓ ስርዓት ብልጽግና ብስቕታ ሻዕብያ ክሳብ ክንደይ ተናዊጹን ዓቕሉ ጻቢቡ ይርከብ ምህላው እዩ። ሻዕብያ ንስርዓት ብልጽግና ክፈራቕሾን ዓቕሉ ከጽበሎን ዝኾነ ይኹን ጸገማት የብሎን። እቲ ኣብ ኢትዮጵያ ተኸሲቱ ዝርከብ ዘሎ ሓድሕድ ኩናት መንግስቲ ኤርትራ ከም ዕድል ተጠቒሙ ንኢትዮጵያ ከም ሓሰር ክበታትና ዝኾነ ይኹን ሽግራት የብሎን። ንህዝቢ ኢትዮጵያ ክብል ግን መንግስቲ ኤርትራ ዓቕልን ትዕግስትን ተሓንጊጡ ንዕብዳን ስርዓት ብልጽግና እናተኸታተሎ ይርከብ ኣሎ። ጌታቸው ረዳ ዝተዛረቦ ዘረባታት እቲ ኣብ ክልል ኣምሓራ ዝካየድ ዘሎ ኩናት ብተዘዋዋሪ መንገዲ ናይ ሻዕብያ ተልእኾን ሻዕብያ እዩ ነቲ ኩናት ዘካይዶ ዘሎ ዝብል መልእኽትታት የሕሊፉ ዝርከብ ዘሎ። እዞም ሰለስተ ሰብ ስልጣን ናይ ስርዓት ብልጽግና ኣብ ሓደ መዓልቲ ዝሃቦ መግለጺታት እዩ። ነዚ ዝመስል ብርሃኑ ጁላ ይፍክር ዕሸል መራሒ ኢትዮጵያ ኣብይ ኣሕመድ ናይ ኢትዮጵያ ሽግርን ሓደጋታትን እናወሰኸ እምበር እናጉደለ ኣይኮነን ዝመጽእ ዘሎ ይብል። ጌታቸው ረዳ ከዓ ሻዕብያ ኩናት ክኸፍት እንተደኣ ደልዩ እቲ ኩናት ኣብ ውሽጢ መሬት ኢትዮጵያን ካብ ክፋላት ወሎን ክጅምር ክብል እዩ። ከምዚ ዓይነት ሓበሬታታት ሂቡ ዝርከብ ዘሎ ኢትዮጵያ ነዚኣ ዝመስል ሰብ ስልጣናታ ንሓድሕዶም ተናቢቦም ነቲ ሃገር ክመርሕዋ ዝኽእል ይኮንን። እቲ ሓደ ብድላይ ይዛረብ፣ እቲ ሓደ ድላይ ይገብር። እቲ ሃገርካ መመሊሳ ናብ ዝኸፍአ ዓዘቕትን ቅልውላውን እናኣተወትን እናሰጠመትን ትርከባላ። ከምቲ ምስል ኣቦታት እንተዘይሞይትክን ጥዕና ኣለክን ዝበሃል ብርሃኑ ጁላ ብዛዕባ ህዝቢ ኢትዮጵያ ድሕሪ 10 ዓመታትን ኣፍ ደገ ባሕርን ይዛረብ። ኢትዮጵያ ድሕሪ 10 መዓልታት እንታይ ክትከውን እያ ግን ዘመዛዝንን ዝሓስብ ኣእምሮ ኣይተዓደለን። ምክንያቱ ብጫትን መስተን ምስ ደንዘዘ ዝዛረቦን ዝሓስቦን ስለ ዘይፈልጥ ኢትዮጵያ ኣብ ዝመጽእ 10 ዓመታት ኢትዮጵያ ትበሃል ሃገር ክንርኢ ከም ዘይኮና ብርግጽ ክሕብር ይፈቱ። ምክንያቱ ኣብቲ ሃገር ኣጋጢሙ ዝርከብ ዘሎ ውሽጣዊ ቅልውላውን ኩነታትን ዓሌታዊ መልክዕ ሒዙ ይቕጽል ክሳብ ዝሃለወ ዓንቀጽ 39 ዝበሃል ኣብቲ ሃገር ዝርከብ ሕጊ ክልላት ናይቲ ሃገር ኣብ ባይታ ከተግብሮ ምንቅስቓሳት የካይዳ ካብ ሃለዋ ክልላት ናይ ኢትዮጵያ ነናተን ሃገራት ክኾና ዝለዓለ ተኽእሎታት ኣሎ። ኢትዮጵያ ኣብ ከምዚ ዓይነት ሓደጋታት እያ ወዲቓ ትርከብ። እዛ ፈርካሽን ርካሽን ሃገር ንዓና ንኤርትራውያን ሓደጋታት ትኾነሉ ዝኾነ ይኹን ኣብነታት የለን። ወስ እንተደኣ ኢላ ናይ መወዳእታ ናይዚ ሃገር ከም ዝኸውን ወተሃደራውያን ኣዘዝቲ ናይ ስርዓት ብልጽግናን ሰብ ስልጣን ናይቲ ሃገርን ጽቡቕ ገይሮም ይፈልጡን ይርድኡን እዮም። ክቡራት ተኸታተልቲ ፈንቅል ኤር ሜድያ ንሎም ሰንበት ኣዳልዩ ዝነበርኩ ክልተ መደባት እዚ ክትከታተሉ ጽናሕኩም እዩ ዝመስል ነይሩ። ኣብ ናይ ምሸት ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ብሩኽ ሰንበት ደቅሬ ፈንቅል ኤሪ ሜድያ